ትግራይ ኣብ ቀረባ ግዜ ካብ ሓደ ጸቢብ ጉጅለ ሓራክ ነውጻይና ክብል ጀነራል ጻድቃን ገብረትንሳኤ ተዛሪቡ ሌተናል ጀነራል ታደሰ ወረደ ካብ ፕሬዝዳንትን ክወርድ ከም ዝተወሰነ እውን ተፈሊጡሎ ክልተ ላዕለዎት ሓለፍቲ ጸጥታ ትግራይ ካብ መዝነቶም ከም ዝተለዓሉ ተፈሊጡ መንግስቲ ፌደራል ኣብ ትግራይ ዝሓሰቦ ኩናት የለን ክብል ዶክተር አብርሃም በላይ ገሊጹ ዝብሉን ካልኦት ሓደሽቲ ሓበሬታታት ሒዝናልኩም ቀሪብና ኣለና ሪኢቱኩም መጽሓፉ ሚድያና ሰብስክራይብ ገሩ ናብ ካልኦት ክበጽሕ ማሽር ግበሩ ሰናይ ምክታል ትግራይ ኣብ ቀረባ ግዜ ካብ ሓደ ጸቢብ ጉጅለ ሓራክ ነውጻይና ክብል ጀነራል ጻድቃን ገብረትንሳኤ ተዛሪቡሎ ሎም ዕለት በጀነራል ጻድቃን ገብረትንሳኤ ዝምራሕ ምንቅስቃስ ደለይቲ ለውጢ ተጋሩ ዝብል ስያመ ዝተሃቦ ጉጅለ ኣብ አዲስ አበባ ተኣኪቡ ሰፊሕ ዝኾነ ዘተ አካሂዱሎ እቲ በጀነራል ጻድቃን ጀነራል አበባው ተክለ ሃይማኖትን ሓውሲ አብርሃ ዝኾነ አይታ ሰፋ አብርሃን ዝተመስረተ ምንቅስቃስ ደለይቲ ለውጢ ዝብል ጥምረት ወደብ ዓረና ወደብ ስምረትን ወደብ ትንሳኤ ሰብዓ እንደርታን ዘለዎ ኮይኑ ሎሚ ኣብ አዲስ አበባ ተኣኪቡ ሰፊሕ ዝኾነ ዘተ አካሂዱሎ ኣብቲ ዘተ ዝተረኸበ ናይቲ ምንቅስቃስ መራሒ ዝኾነ ጀነራል ጻድቃን ጉጅለ ህወሓት ምስ ሻዕብያን ፋኖን ጽምዶ ፈጢሩ ንመንግስቲ ፌደራል ንምውቃዕ ምድላው ወዲኡሎም ንሕና ድማ ትግራይ መሊኣ ከይትጠፍእ ምስ መንግስቲ ፌደራል ኮይና ኩሉ ዓይነት ቃልሲ ክንገብር ኣለና ዝበለ ኮይኑ ኣብዚ ሕዚ ሰዓት ንትግራይ ይመርሕ ዘሎ ጸቢብ ጉጅለ ዋና ኣዛዚኡ ሻዕብያ ምዃኑ ንፈልጥ ኢና ነዚ ጸቢብ ጉጅለን ንሻዕብያን ኣብ ሓፂር ግዜ ደምሲስና ድማ ትግራይ ኣብ ሓፂር ግዜ ሓራክ ነውጻይና ክብል ድማ ተዛሪቡሎ ሰብ ጀነራል ጻድቃን ገብረትንሳኤ ዝምራሕ ምንቅስቃስ ደለይቲ ለውጢ ተጋሩ ዝብል ስያመ ዝተሃቦ ጉጅለ ሎም ኣብ አዲስ አበባ ተኣኪቡ ሰፊሕ ዝኾነ ዘተ እንተካይድ ብዛዕባ ሕሉፍ ስራሕቲ እዚ ምንቅስቃስ ዝፈተሸ ኮይኑ ኣብ ዓፋር ብዛዕባ ዘለዎ ዕጡቃት እውን ገምጊሙሎ ዕጡቃት ሓራ መሬት ክሳብ ሎሚ በርከት ዝበሉ ስራሕ ሰሪሖም እዮም ይኹን እምበር ከምቲ ፈለማ ዝተለምናዮም በርከት ዝበለ መንእሰይ ናብ ሓራ መሬት ክጽምበር ኣይከኣለን ሕዚ ኣብ ሓራ መሬት ዘሎ ሰራዊት ቁጥሩ ውሕድ እዩ ኣብ ልዕሊኡ ድማ ኣብ መንጎ መራሕቲ ሰራዊት ነንባዕልካ ናይ ዘይምስምዕማዕ ጸገም ኣሎ እዚ ጸገም ንክፍታሕ ናይ መሪሕነት ምትዕራይ ንኽግበር ምስ መንግስቲ ፌደራል ዘተኽግበር ከም ዘለዎ ክንመያየጥ ኣለና ዝበለ ኮይኑ ሰራዊት ሓራ መሬት ትግራይ ምስ መንግስቲ ፌደራል ኮይኑ ትግራይ ካብ ሓደ ጸቢብ ጉጅለ ነፃ ንምውጻእ ክዳል ኣለዎ ዝብል ሓሳብ ከም ዝተዋሃበ ዓሰብ ታይምስ ካብ ሙናት ፍልፍላት ዝረኸቡ ሓበሬታ የመላኽት ሌተናል ጀነራል ታደሰ ወረደ ካብ ፕሬዝዳንት ንኽወርድ ከም ዝተወሰነ ተፈሊጡሎ ብሕወሓት ተመሪጹ ብቀዳማይ ሚኒስትር አብይ አሕመድ ፕሬዝዳንት ጊዜያዊ ምሕዳር ትግራይ ኮይኑ ዳርጋ ንሓደ ዓመት ዝሰርሐ ፕሬዝዳንት ታደሰ ወረደ ሎሚ ካብ ሓላፍነቱ ንኽወርድ ከም ዝተወሰነ ተፈሊጡሎ መራሕቲ ሰራዊትን ጉጅለ ሕወሓትን ጀነራል ታደሰ ወረደ ካብ ፕሬዝዳንት አውሪዶም ዶክተር ደብረጽዮን ገብረሚካኤል ፕሬዝዳንት ንምግባር ወሲኖም ይንቀሳቀሱ ከም ዘለውን ዝተፈላለዩ ሓበሬታታት ይወጽሉ ናስታት ሓደ ሰሙን ናብ ቢሮኡ ዝኣተወ ፕሬዝዳንት ታደሰ ወረደ ኣብዚ ሕዚ ሰዓት ካብ ኩሉ ተፈልዩ ኣብ መንበር ገዝኡ ይነበር ዘሎ ኮይኑ ሰለስተ ጀነራላት ዝርከብዎም ጉጅለ ድማ እዚ ዝተፈጠረ ውሳነ ብዘተ ንኽፍታሕ ዝተፈላለዩ ጻዕርታት ይገብሩ ከም ዘለዉ ዝረኸብናዮ ሓበሬታ የመላኽት ሓላፊ ጸጥታ ዞባ ማእከል ካብ መዝነቱ ከም ዝተለዓለ ተፈሊጡ ሓላፊ ጸጥታ ዞባ ማእከል ዝኾነ ኣይተ ዘሚካኤል ብርሃነ ቀድሚ ሕዚ ከንቲባ ወረዳ እንዳ ባጻሕማ ዝነበረ ኮይኑ ቀድሚ ሓደ ዓመት እዩ ሓላፊ ጸጥታ ዞባ ማእከል ኮይኑ ብሕወሓት ዝተመረጸ ኣይተ ዘሚካኤል ሓላፊ ጸጥታ ዞባ ማእከል ኮይኑ ኣብ ዝተመደበሉ ግዜ ኤርትራውያን ብራማ ገይሩ የዘዋውርን ኣብዚ ሕጋዊ ዕደና ተዋፊሩ ይሰርሕን ምንባሩ ድሕሪ ምርጋጽ እዩ ሎሚ ካብ ሓላፍነቱ ዝተለዓለ እዚ ብዝተተሓሓዘ ሓላፊ ጸጥታ ዞባ ደቡብ ትግራይ ዝኾነ ኮሎኔል ንጉስ ኣበጀውን ካብ ሓላፍነቱ ተላዒሉ ከም ዘሎ ተፈሊጡሎ ኣብ ትግራይ ህጹጽ ግዜ ኣዋጅ ክእወጀሉ ክትብል ወይዘሮ ኬርያ ኢብራሂም ተዛሪባ ኣብዚ ቀረባ ግዜ ወይዘሮ ኬርያ ኢብራሂም ናብ ሚድያታት እናወጸት ሓሳባ ክትገልጽ ትስማዕ ዘላ ኮይና ብብዙሓት ተጋሩ ድማ ክትውገዝን ክትንቀፍን ትረአላ ኣብ ዝሓለፈ ሰሙን ምስ መንግስቲ ፌደራል ኮይና ህዝብና ንምድሓን ክንሰርሕ ኢና ኢላ ዝተዛረበት ወይዘሮ ኬርያ ኢብራሂም ትማል ድማ ኣብ ትግራይ ህጹጽ ግዜ ኣዋጅ ክእወጀሉ ክትብል ተዛሪባላ ወይዘሮ ኬርያ ኢብራሂም ቅድሚ ሕዚ ካብ ኣፈ ጉባኤ ቤት ምክሪ ፌደሬሽን ክሳብ ኣባል ፈጻሚ ስራሕ ህወሓት ኮይና ክትመርሕ ዝነበረት ኮይና ኣብ እዋን ኩናት ትግራይ ፈጺማቶ ተባለት ክሕደት እያ ካብ መሪሕነትን ካብ ኣባልነትን ህወሓት ዝተባረረት ወይዘሮ ኬርያ ኢብራሂም ኣብ መንግስቲ ፌደራል ኣብ ሓላፍነት ኣብ ዝነበረትሉ ግዜ ንኣብይ አሕመድ ውሽማ ነይራ ንህወሓት ክስልል ድማ ካብ አዲስ አበባ ናብ መቐለ ኸይዳ ኣብ ውሽጢ ህወሓት ዝውሰኑ ዝነበሩ ውሳነታትን ሚስጥራትን ሓደ ብሓደ እናረየት ናብ ኣብይ አሕመድ ተቀብሎ ነይራ ትበሃል ኮይና ኩናት ምስተጀመረ
ኣብ መቐለ ጸኒሓ ብፍቓዳ ንመንግስቲ ፌደራል ኢዳ ሄዋም ናብ ኣብይ ከም ዝኸደት እዩ ዝነገረላ። እታ ናይ ኣብይ ኣሕመድ ውሽማ እናተባህለ ዝውረየላ ኣብ ውሽጢ ሕወሓት ኮይና ናይ ሕወሓት ሚስጥር ንኣብይ ኣሕመድ ተቐበል ነይራ ተባሂላ ዝውረየላ ወይዘሮ ኬርያ ትማሊ ኣብ ዝገበረቶ ቃለ መሕተት ኣብ ትግራይ ህጹጽ ግዜ ኣዋጅ ክእወጅ ኣለዎ ምባላ ስዒቡ በርከት ዝበሉ ተጋሩ ክነቕፍዋ ተራእዮም ኣለዉ። መንግስቲ ፌደራል ኣብ ትግራይ ዝሓሰቦ ኩናት የለን ክብል ዶክተር አብርሃም በላይ ገሊጾም። ዶክተር አብርሃም በላይ ካብ ጻውዒት ድርዕቶ ሽርሕን ውሑስ ተንኮልን ድሑራት ጉጅለ ንጠንቀቕ ኣብ ትሕቲ ዝብል ርእሲ ዝጽሓፎ ጽሑፍ ኣብ ዝቕነ ኣብ ዝሓለፈ እዋን ዘጋጠመ ከቢድ ጸገም ዝጠፍአ ህዝብን ንብረትን ቀንዲ ተሓተት ክኾኑን ክሕሱን ኣብ ክንዲ ጻዕሪ ምግባር ሕዝውን ህዝብና ናብ ዓጸባን ጸበባን ክእትዎም ቁልዕ ሓዊ ክጽሕትሩ ንዕዘበለና ከም ቀደም ይመስለክን ውሕጅ ወስደክን ከም ዝበሃል ሎሚ ዝዕሾ መንእሰይ ፈጺሙ ኣይክህሉን ብልሙድ ሽርሒ ጉጅለ ድሕረትን ህዝቡን መጻኢ ህይወትን ናብ ጸበባ ዘእቱ መንእሰይ ክህሉን ክብል ዝገለጸ ኮይኑ ድጉል ድሌቶም ንምምላእ ከም ምኽንያት ዝውዝዕዎ ዘለዉ ወገን ፌደራል መንግስቲ ኩናት ክኸፈት እዩ ዝብል ዝንቡዕ ብዕራይ ወለደ ዝኾነ ጻዕዳ ሕሶት ምዃኑ ኩሉ ክፈልጦ ይግባእ ክብል ይፈቱ። ፌደራል መንግስቲ ቀደም እውን ሕርያ ህዝብን ሰላምን ምዃኑ ስለዝግንዘብ ሕዚ እውን ፈጺሙ ዝሓዝፎ ይኹን ዝሃቆኖ ኩናት ከም ዘየለን እኳ ዳስ ፍጹም ሰላምን ድሕነትን ህዝብና ኣብ ምርጋጽ ለዘበ ዝቐደም ልምዓትን ዕብየትን ህዝብና ንመኽዕባት ኣድላይ ዝበሃል ኩሉ ንምግባር ዘየማታ ቅዋሚ ዘለዎም ኮይኑ ግና ህዝቢ እንተተረጋጊዑ ፍጹም ሰላም ተሰፊኑ ተሓታትነትን ትመጽእ ዝድንግጹ ሓይልታት ጸረ ጉሒላ ጥንኩር ሕጊ እንትህሉ ኢዶም ኣብ ብዙሕ ዝጠልቀየ ውልቀ ሰባት ዘለዎ መማረጽ ኩናት ምስዋር ከም ዝኾነ ብግልጺ ይረአየሎም። ነዚ ከምዚ ዝኣመሰለ ፍሑስ ተንኮል ድማ ህዝብና ተረዲእኻ ተረጋጊዕኻ ንውርናውራኻ ክትገብርን መንእሰይ ትግራይ እውን እምበይን ኩናት ኢልኻ ብዝኽነት ኣብ ዕዮ ልምዓትካ ክትውዕል ይግባእ ክብል ገሊጹሎም። ምክትል ሚኒስተር ጉዳያት ወጻኢ ንግስነት ስዑድ ዓረብ ወሊድ ዓብዱልከር አልከርጂ በሐሙስ 12 ለካቲት ኣብ ሰዓታት ድሕሪ ቀትሪ ናብ ኣስመራ ብምእታው ምስ ፕሬዝዳንት ኢሳያስ አፈወርቂ ተራኺቡ ከም ዝተዘራረበ መንግስታዊ ማዕከናት ዜና ኤርትራ ገሊጸን። ፕሬዝዳንት ኢሳያስ ዑደት ናይቲ ብምክትል ሚኒስተር ኣብ መንጎ ክልቲአን ሃገራት ዘሎ ዝምድና ንምዕማቕ ኣብ ዞባውን ዓለማውን ጉዳያት ሓበራዊ ራእይ ብምኽሳስ ዝያዳ መውዕባሉ ኣገዳሲ ምዃኑ ከም ዝገለጸሉ ወሲኸን ገልጻ። እቲ መግለጺ ቀጺሉ ክልቲኦም ወገናት ኣብ ቅልጡፍ ምዕባለ ዝረአ ዘሎ ዞባ መዳውቲ ቀይሕ ባሕሪ ዝኾነ ሃገራት ሰላምን ምርግጋዕን ብዛዕባ ምርጋጽ ዝምልከት ዓሚቕ ዘተ ድሕሪ ምክያድ ኣብ መንጎ ኤርትራን ስዑድ ዓረብን ኣብ ፖለቲካዊ ቁጠባውን ጸጥታውን ባህላውን ማሕበራውን መዳያት ተቐዲሙ ዝተበጽሐ ስምምዓት ንምንጣፍ ብግብሪ ክስራሕ ከም ዝተረዳድእውን ይበርህ። ፕሬዝዳንት ኢሳያስ አፈወርቂ ብ9 ታሕሳስ 2025 4 መዓልቲ ናብ ንግስነት ስዑድ ዓረብ ዑደት ብምክያድ ምስ ወራሲ ዓራት ልዑል መሐመድ ቢን ሳልማን ተራኺቡ ከም ዝተዘራረበ ይዝከር። ኣብቲ ሚኒስተር ዜና ኤርትራ ኣብ ኤክስ ዘስፈሮ ጽሑፍ ኣብ ጉዳያት ቀርኒ ኣፍሪካ ቀይሕ ባሕሪ ተፋሰስ ፈለግ ናይልን ወሽመጥ ዓረብን ከም ዝተዘራረቡ በመግላጽ ፕሬዝዳንት ኢሳያስ ነቲ ቅድሚ ሕዚ በኹሪ ዝጸንሐ ግደ ስዑድ ዓረብ ኣብ ኩሎም ዞም ጉዳያት ኣልዕሉ ከም ዝተዘራረበ ሓቢሩ ነይሩ። ዕጡቕ ሓይሊ ዳዕመ ሰሪዕ ሱዳን ኣብ ዝሓለፈ ዓመት ንከተማ ኣልፋሸር ኣብ ዝተቆጻጸረሉ እዋን ኣብ ውሽጢ 3 መዓልታት ጥራሕ ልዕሊ 6,000 ሰባት ከም ዝተቐተሉን ኣብ ጸብጻብ ሕቡራት ሃገራት ዝተጠቐሱ ግዳያትን መስኻኽርን ኣቃሊዖም። ኣብ ዝሓለፈ ጥቅምቲ ኣባላት ዳዕመ ሰሪዕ ኣብ ህንጻ ዩኒቨርሲቲ ተዓቂቦም ኣብ ልዕሊ ዝነበሩ 1,000 ሰባት ተኽሲ ኣብ ዝኸፈተሉ እዋን ሬሳታት ናብ ኣየር ክነጥር ዝረኣየ ሰብ ካብ ሓደ ሆረር ናይ ፍርሒ ፊልሚ ዝተወሰደ ምርኢት ነይሩ ክብል ምስክርነቱ ይብሎም። እቲ ጸብጻብ ጀምላዊ ቅትለት ስቅያት ጭውያታትን ኣብ ልዕሊ ሰላማውያን ሰባት ዝተገበረ ጸታዊ ዓመፅን ዝምልከት መርትዖታት ይጠቅስ። እዚኦም ድማ ገበናት ኩናትን ኣንጻር ሰብኣውነትን ዝሕሰቡ እዮም ይብል። ዳዕመ ሰሪዕ ብዛዕባ እቲ ጸብጻብ ርእይቶ ይሃበን እንተኾነ ግን ቅድሚ ሕዚ ንዝቐረበሉ ተመሳሳሊ ክስታት ክነጽግ ጸኒሑ እዩ። ሱዳን ኣብ መንጎ መደበ ሰራዊት ሃገርን ሓይልታት ዳዕመ ሰሪዕን ዳርጋ ን3 ዓመት ዝቐጸለ ናይ
ስልጣን ንሕንሕ ክሳቀ ጸኒሓ እቲ ዝካየድ ዘሎ ኩናት ሕድሕድ ሃማይ ተሽሓት ሰባት ቀቲሉ ልዕሊ 13 ሚልዮን ሰባት ድማ ካብ ገዝኦም ክፈናቀሉ ኣገዲዱ እዩ ኣብ ልዕሊ ደቂ ሰባትዮ ደቂ ኣንስትዮን ህጻናትን ዝፍጸም ሰፊሕ ጾታዊ ዓመጽ ከም መሳርሒ ኩናት ከገልግል ጸኒሕሎም ብመሰረት ሓበሬታ ቤት ጽሕፈት ሰብኣዊ መሰላት ሕብራት ሃገራት ኣብ መወዳእታ 2025 ኣብ ሰሜናዊ ግዛት ሱዳንን ኣብ ምብራቃዊ ጫድን ልዕሊ 140 ገዳያትን መስኻኽርን ብዛዕባ ዝተፈጸመ ግፍዒ ምስክርነቶም ሂቦም እዮም ኣብተን ቀዳሞት ሒደት መዓልታት ናይቲ ኣብ ልዕሊ ኣልፋሸር ዝተፈጸመ መጥቃዕቲ ኣብ ውሽጣ ከተማ ጥራሕ ብውሕዱ 4400 ሰባት ተቐቲሎም ልዕሊ 1600 ካልኦት ድማ ካብታ ከተማ ክሃድሙ ከለው ኣብ መንገድታት ተቐቲሎም ይብል ሕብራት ሃገራት እቲ ልክዕ መጠን ናይቲ ሓደ ሰሙን ኣብ ዝቐጸለ መጥቃዕቲ ዝሞቱ ሰባት ግን ብዘይወላውል ካብዚ ኣዝዩ ዝለዓለ ይብል እቲ ጸብጻብ ወሲኹም ክብራት ተኸታተልቲ ዓሰብ ታይምስ ሎሚ ዝተዳለው ሓድሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ነድሰናይ ምክታልኩም ድማ ኣዚና ኢና ነመስግን ሰላም